በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሻውዒት ሰንበት ናይ ዓብይ ጾም ኒቆዲሞስ። እዛ ቅድስቲ ዕለት ኒቆዲሞስ ተባሂላ ትጽዋዕ። ብዛዕባ እዚ ብዝያዳ ቅዱስ ዮሐንስ ወንጌላዊ ኣብ ዝጸሓፎ ኣብ ወንጌል ዮሐንስ ምዕራፍ 3 ካብ 1 ክሳብ 10 ተገሊጹ ከም ዘሎ ሓደ ካብ ፈሪሳውያን ኒቆዲሞስ ዝበሃል ሰብኣይ ሓለቓ ይሁድ ነበረ። ሓለቓ ይሁድ ዝበሎ ብሃብቲ ብመምህርነት ብሽመት እዩ። ንሱ ብለይቲ ካብቶም ብመዓልቲ ዝመፁ ኣቐዲሙ ናብ ጐይታናን መድሓኒናን ኢየሱስ ክርስቶስ መጸ። እዚ ናይ ኣይሁድ ሓለቓ ዝኾነ ኒቆዲሞስ ብለይቲ ዝመጸሉ ምኽንያት ነይርዎ እዩ። እዚ ኸዓ ቀዳማይ ብለይቲ ምምጽኡ ኣይሁድ ብክርስቶስ ንዝኣመነ ካብ ቤት ጸሎቶም ክሰግዎ ሓጊጎም ነበሩ እሞ እዚ ዝገበረ ከዓ ናይ ኣይሁድ ስለ ዝፈርሐ እዩ። ወንጌል ዮሐንስ ምዕራፍ 9:22 ካልኣይ ብለይቲ ምምጽኡ ኣብ ክርስቶስ ፍጹም እምነት ስለ ዘይነበረ እዩ። ካልኣይ ቆሮንቶስ ምዕራፍ 3:14 ከም ሳልሳይ ድማ ክሳዕ ሎሚ መምህር እናተባህለ ነይሩስ ኣብ ክርስቶስ ይመሃር ኣሎ መታን ከይብልዎ ውዳሴ ከንቱ ስለ ዝደለየ እዩ። በዚ ኣብ ላዕሊ ዝተገልጸ ምኽንያታት ኒቆዲሞስ ብለይቲ ናብ ኣምላኽና ኢየሱስ ክርስቶስ መጸ። ከምዚ እናበለ ከዓ ናብ ጐይታ ቀሪቡ ተዛረበ። መምህር ብጀካ እቲ ኣምላኽ ምስኡ ዝኾነ ሰብ ነዚ ንስኻ ትገብሮ ዘለኻ ተኣምራት ክገብር ዝኽእል ሓደ እኳ የልዎን እሞ ንስኻ መምህር ኮንካ ካብ ኣምላኽ ከም ዝመጸኻ ንፈልጥ ኢና በሎ። እዚ ማለቱ መምህር ክትምህር ኢልካ ካብ እግዚኣብሔር ኣብ ኣካል ዘም ኣካል ባህሪ ዘም ባህሪ ተወሊድካ ከም ዝመጽእኻ ንፈልጥ ኢና። ከመይ እግዚኣብሔር ኣቦ ኣብ ህልውናኻ ዘሎ ንስኻ እንተዘይኮይኑ ነዚ ንስኻ ትገብሮ ዘለኻ ተኣምራት ክገብር ዝኽእል ሓደ እኳ የልዎን ንኽብል ዝተዛረቦ እዩ። ጐይታናን መድሓኒናን ኢየሱስ ክርስቶስ ድማ ካልኣይ ግዜ ዘይተወልደ መንግሥቲ ኣምላኽ ከም ዘይርያ ብሓቂ ብሓቂ ይብለካ ኣለኹ ኢሉ መለሰሉ። ኒቆዲሞስ ከዓ ሰብ ምስ ዓበየ ከመይ ገይሩ ክውለድ ይኽእል? መሊሱ ናብ ከርሲ ኣዲኡ ኣትዩስ ካልኣይ ክውለድ ይኽእል ድዩ በሎ። ኒቆዲሞስ ምስ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ክዘራረብ ከሎ ነዚ ሕቶ እዚ ዝሓተተ ልደተ ሥጋ ወይ ናይ ሥጋ ልደት ወይ ምውላድ ስለ ዝመሰሎ እዩ። ነዚ ርድኢት ናይ ኒቆዲሞስ ምስቲ ኣምላኽና ኢየሱስ ክርስቶስ ዝበሎ ቃል ሓደ ኮይኑ ስለ ዘይተረኽበ ነቲ ዝተዘርበሉን ዝሓተቶን ክምልሰሉን ክፈልጦን ስለ ዘለዎ ደጊሙ ነቲ ዝበሎ ቃል ብዛዕባ እንታይ ምዃኑ ቅጽል ኣቢሉ ተዛሪቡ ኣሎ። ካብ ማይን ካብ መንፈስ ቅዱስን ዘይተወልደ ጥምቀት ክርስትና ዘይተጠመቐ ናብ መንግሥቲ ኣምላኽ ከም ዘይኣቱ ብሓቂ ብሓቂ ይብለካ ኣለኹ። ከመይ እቲ ካብ ሥጋ ዝተወልደ ሥጋዊ እዩ፣ እቲ ካብ መንፈስ ዝተወልደ ከዓ መንፈሳዊ እዩ። እዚ ማለት ከዓ ቀዳማይ ካልኣይ ክትውለዱ ስለ ዝበልኩኻ ኣይትገረም። ካልኣይ በዚ ከይትግረምሲ ካልኣይ ክትውለዱ ብግዲ እዩ። ቅጽል ኣቢሉውን ቀዳማይ ንኣብነት ንፋስ ናብ ዝደለዮ ይነፍስ፣ ባሕሪ ከናውፅ፣ ገረብ ክንቀሳቐስ ከሎ ድሃዩ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ኣይትፈልጥን ኢኻ። ኣብ 4 ማዕዝን ናይ ዓለም 12 መሳኹርቲ ንፋስ ኣሎ። እቲ ካብ መንፈስ ቅዱስ ዝውለድ ዘበለ ድማ ከምኡ እዩ። ማለት ብቅርበት እዩ ዝውለድ። ካልኣይ መንፈስ ረድኤት ኣብ ዘድልዮ ይሓድር፣ ትንቢት ከናግር፣ ስብኣየ ከቁፅር ከሎ ትሰምዕ፣ ካበይ ከም ዝመጽእ ናበይ እውን ከም ዝኸይድ ማለት ሃብቲ ሙሴ ንኢያሱ ሃብቲ ኤልያስ ንኤልያስ ከመይ ኢሉ ከም ዝውሃብ ግና ኣይትፈልጥን ኢኻ።
ሳልሳይ መንፈስ ቅዱስ ኣብ ዝደለዮ ይሓድር ቋንቋ ክናገር ምስጢር ክትርጉም ከሎ ትሰምዖ ካበይ ከም ዝመጽእ ናበይ ከም ዝኸይድ ግና ኣይትፈልጥን ኢኻ እቲ ካብ መንፈስ ቅዱስ ዝውለድ ድማ ከምኡ እዩ ነዚ ሰምዐ ኒቆዲሞስ እዚ ዳ ከመይ ኢሉ ክኸውን ይኽእል ኢሉ ደጊሙ ነቲ ዘይበርሃሉ ንኽበርሃሉ ነቲ ዘይተገልጸሉ ድማ ጽቡቕ ገይሩ ምእንተይ ክርድኦ መሊሱ ሕቶ ሓተተ ጎይታናን መድሓኒትናን ኢየሱስ ክርስቶስ ድማ ንስኻ መምህር እስራኤል ኢኻ ነዚ ነገር ዝዶ ኣይትፈልጥን ንስኻ መምህር እስራኤልሲ ነዚ ነገር እዚ ኣይትፈልጥን በሎ ብሓቂ ብሓቂ ይብለካ ኣለኹ እንፈልጦ ንዛረብ ዝረኣናዮ እውን ንምስክር ኣለና ነዚ ምስክራትና ግና ኣይትቕበልዎን ኢኹም ዘለኹም ናይ ምድሪ ነገር ነጊርናኩም ካብ ዘይተኣምኑስ ናይ ሰማይ ነገር እንተነጊረኩም ግዳ ከመይ ጌርኩም ክትኣምኑ በሎ ኣብ ላዕሊ ተገሊጹ ከም ዘሎ ጎይታናን መድሓኒትናን ኢየሱስ ክርስቶስ እንፈልጦን ዝረኣናዮን ማለቱ ንገዛእ ርእሱ ምስ ዮሃንስ መጥምቅ ቆፂሩ እዩ ብዛዕባ ናይ ሰማይን ምድርን መባሉ ከዓ እዚ ኣብ ምድሪ ዝፍጸም መንፈሳዊ ልደት ምኽንያት ኣለዎ ማይ ቀሪብካ ብጸሎትን ብጥምቀትን ብንፍሓተ እስትንፋስን እዩ ዝፍጸም ሰማያዊ ልደት ተባሂሉ ዘሎ ግና ምኽንያት ዘይብሉ ፍሉይ ልደተ ሙታን ትንሣኤ ሙታን እዩ ብጀካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወልዲ እጓለ እመሕያው ሓደ እኳ ናብ ሰማይ ዝዓረገ የልዎን በሎ እዚ ዝበለ እውን ካብ ሰማይ ዝወረደ ወዲ ሰብ ምባሉ ድማ ናይ ሰብ ባህሪ ለቢሱን ተዋሂዱን ሓደ ኣካል ሓደ ባህሪ ስለ ዝኾነ እዩ ወንጌል ዮሃንስ ምዕራፍ 6:62 ናይ ስጋ ባህሪ ንቓል ናይ ቃል ባህሪ ንስጋ ኮነ ከም ዝበለ ቅዱስ ቄርሎስ ከምቲ ሙሴ ንተመን ዝሰቐሎ ወልደ እጓለ እመሕያው ክርስቶስ ድማ ከምኡ ክስቀል ይግባእ እዩ ክርስቶስ ኣምላኽና ስለምንታይ እዩ ዝተሰቕለ እንተበልና ዝተነገረ ትንቢትን ምሳሌን ምፍጻም እዩ ታሪኽ እስራኤላውያን ሓደ ግዜ ብምኽንያት መግቢ ኣብ ልዕሊ እግዚኣብሔርን ኣብ ልዕሊ ነቢ ሙሴን ኣጉረምረሙ እግዚኣብሔርካ መርዛማት ኣትማን ሰደደሎም እሞ ካብ እስራኤል ብዙሕ ህዝቢ ሞተ ሽዑቶም ህዝቢ ናብ ነቢ ሙሴ መጺኦም ኣብ ልዕሊ እግዚኣብሔርን ኣብ ልዕሊኻን ብምዝራብና ሓጢኣት ገበርና ነዞም ኣትማን ከርሕቐልና ንእግዚኣብሔር ለመነልና በልዎ ነቢ ሙሴ ድማ ምእንቲ ህዝቢ ለመነ እግዚኣብሔርካ ካብ ኣስራት ዝተመን ሰሪሑ ኣባላ ክሰቕለሎም ብተመን ዝተነቕሰ ዘበለ ድማ ነቲ ተመን ኣስራዚ ጠሚቱ ከም ዝሓዊ ነገሮሞ ነቢ ሙሴ ከምኡ ገበረ ብተመን ዝተነቕሰ ዘበለ ኩሉ ድማ ናብቲ ተመን ኣስራዚ ምስ ጠመተ ይሓዊ ነበረ ኦሪት ዘኍልቍ ምዕራፍ 21:5-9 ንእስራኤላውያን ነኺሱ ዝጐድኦም ተመን ናይ ዲያብሎስ ምሳሌ እዩ ተመን ብመርዙ ከም ዝጐድእ ዲያብሎስ ድማ ብግብሩ ይጐድእ እዩ ራእይ ዮሃንስ ምዕራፍ 12:9 ካብ ኣስራዚ ዝተሰርሐ ተመን ናይ ክርስቶስ ምሳሌ እዩ ተመን ኣስራዚ ብምሳሌ ተመን ከም ዝተሰቕለ ክርስቶስ ከዓ ምስ በደለኛታት ተቖፂሩ ተሰቕለ ኢሳይያስ ምዕራፍ 53:12 ካብ ኣስራዚ ዝተሰርሐ ተመን መርዚ ዘይብሉ ጽሩይ ከም ዝኾነ ክርስቶስ ከዓ ጽሩየ ባሕሪ እዩ ተመን ኣስራዚ ኣብ ባላ ከም ዝተሰቕለ እሞ ብተመን ዝተነቕሱ እስራኤላውያን ንዕኡ ርእዮም ከም ዝሓወዩ ክርስቶስ ድማ ብኡ ንዝኣምን ዘበለ ብስቕለቱን ብሞቱን ከድሕን ከም ዝተሰቕለ ዝገልጽ ምሳሌ እዩ ኒቆዲሞስ ሓለቓን ሃብታምን በዓል ብዙሕ ጸጋን እኳ እንተነበረ ካብቲ ህይወት ዝህብ ኣምላኽ ህይወት ዘውህብ ንልቢ ዘረስርስ ካብ ሓጢኣት ዝፈሊ ንጹህ ኣምላኻዊ ቃል ክሰምዕን ክመሃርን ጸልማት ኮይኑኒ ከይበለ ቀትሪ ኣብ ስራሕ ውዒለ ክዕርፍ ብዘይምባሉ ኣብ እግሪ ጐይትኡ ኮፍ ኢሉ ልቡ ከፊቱ ስለ ዝተምሃረ
ናይ ክርስቶስ መስካሪ ኮይኑ እዩ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንድሕነት ዓለም ኣብ ቀራንዮ ምስ ተሰቕለ ድማ እነሆ ንስጋ ናይ ኣምላኽና ኢየሱስ ክርስቶስ ክኸብር ዝወቕዐ ኒቆዲሞስ ምስ ዮሴፍ እዩ ስለዚ ትሕትና ፍቕሪ ኣምላኽ ከም ዝህልወካ ትገብር እነሆ ኣብ እግሪ ጎይታ ኮፍ ኢሉ ዝተምሃረ ኒቆዲሞስ ብዝተምሃሮ ኣይከደን እንተኾነ ነቲ ዝተምሃሮ ብትብዓት ክምስክረሉ ኣብ ቅድሚ ንጉስ ጲላጦስ ከዓ ሞገስ ክረክብ ክኢሉ እዩ እዚ ስለ ዝኾነ እዩ ከዓ ንስጋ ናይ መድኃኔ ዓለም ክርስቶስ ክኸብር ክኸብር ዝኸኣለ ወንጌል ማቴዎስ ምዕራፍ 27 ከ53 ክሳብ 66 ሎሚ እውን ንሕና ኩሉ ትዕቢት ኮነ ኣብ ቅድሚ ኣምላኽ ዘየብፅሐና ቃል ኣምላኽ ንኸይንሰምዕ ዘዕንቅፉና ነገራት ገዲፍና ኣብ ቅድስት ቤተ ክርስቲያን ክንርከብ ኣብ እግሪ ቦታትና ተረኺብና ክንምሃርን ክንመዓድን ይግባአና ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ